በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ውዒልኩም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ሚያዝያ ዕለት 2 ቅዱስ ዮሃንስ መጥምቅ ወርሓዊ በዓሉ በረከቱ ይሕደረና። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕጸኑ። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ ኣምላክ እመብርሃን ኣደይ ልሳን ኣንደበት ኩንኒ። ኣሜን። በዚ ሎማዓንቲ ቅዱስ ክርስቶፎሮስ ዓመታዊ በዓሉ እዩ። ክርስቶፎሮስ ትርጉሙ ለባሴ ክርስቶስ ከም ምዃኑ ኣብ ናይ ሃዋርያት ዘመን ዝነበሩ ብዙሓት ቅዱሳን በዚ ስም ይጽውዑ ነበሩ። ካብዚኦም ሓደ ቅዱስ ክርስቶፎሮስ ሃገሩ በላዕተ ሰብእ ሰብ ዝበልዑ እዩ። እዛ ሃገር ሕጂ ኣበይ ከም ዘላ ብትኽክል እኳ እንተዘይተፈልጠ፣ ናይ ቅዱስ ማትያስ ሃገረ ስብከቱ ብምዃና ግን ኣብ ወሰን ናይ ኤውሮጳን እስያን ኣከባቢ ከም ዝኾነ ትግመት። ናይዚ ኣከባቢ ሰባት ብዘይካ ናይ ሰብ ስጋ እኽሊ ይጥዕሙ ኣይነበሩን። ቅዱስ ማትያስ ኣብ ልዕሊኦም ዝሓደረ ርኹስ መንፈስ ኣውጺኡ ይእመኖም እሞ፣ ካብቶም ደቂ ዓዲ ድማ ሓደ ሓደ ገጻተ ከለባት ወይ ከዓ ናይ ከልቢ መልክዕ ዘለዎም ነበሩ። ክርስቶፎሮስ ድማ ካብኦም ሓደ ነበረ። ብክርስቶስ ኣሚኑ ድማ ምስ ተጠምቀ ብስብከቱ ንብዙሓት የእሚኑ፣ ስለ ሃይማኖት ተዋህዶ ድማ ብዙሕ ጽዋት ወመከራ ተቐቢሉ፣ በዛ ዕለት ሎማዓንቲ ብሰማዕትነት ዓረፈ። ካብ ናይዚ ቅዱስ ሰማዕት በረከት ኣምላኹ ይዓድለና። ኣሜን። ሚያዝያ 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ክርስቶፎሮስ ሃዋርያን ሰማዕትን፣ ኣባ ስምዖን ዝሃገረ ሓሊባ፣ ቅዱስ መላሊኤል ወይ ከዓ ናይ ያሬድ ኣቦ ካብ ኣዳም ኣቦና ሓምሻይ ትውልዲ። እግዚኣብሔር ንፀሓይን ወርሕን ከዋኽብትን ፈጠረ። ወርሓዊ በዓላት ድማ ቅዱስ ዮሃንስ መጥምቀ መለኮት፣ ቅዱስ ታዲዎስ ሃዋርያ፣ ቅዱስ ኢዮብ ጻድቅ ተዓጋሲ፣ ቅዱስ ኣቤል ጻድቅ፣ ቅዱስ ኣባ ጳውሊ ገዳማዊ ዓቢ፣ ቅዱስ ሳዊሮስ ዘኣንጾኪያ፣ ኣባ ሕርያቆስ ዝሃገረ ብሕንሳ። ኣሜን። ጸሎቶም በረከቶም ይሕደረና። ካብ ፍቕሪ ቅዱሳን ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ዝወደቐ ዝነጠበ ካብ ኣናብባ ኩሉ ድማ ብኣፈ ቅዱሳን ትጉሃን መላእክቲ ተኣረመለይ። ኣሜን ወኣሜን ይበሉ ኩሎም መላእክተ ሰማይ። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ ምልእተ ውዳሴ ምልእተ ሞገስ ምልእተ ክብሪ ልዑል እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ምሕረተ ምድረ አግዓዚት ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተማኅፀነ ብኪ ተማኅፀነ በኪዳንኪ። ኣሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን። ለይኩን።